በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘለዓለም ሥላሴ። ብዙሕ ግዜ ዝሪኦ ሕልምስ ቆልዓ ጓል 6 ዓመት ወይ ከዓ 7 ዓመት ትኾን፣ ወይ መንገደይ ብሓንሳእ እናኸድና ወይ ከዓ ዝኾነ ነገር እናሰራሕና እና ቅዱሳን መላእክት እናተማሕፀንኩ ብተደጋጋሚ እየ ዝርኢ። እታ ህፃን ወይ ከዓ እታ ቆልዓ ብመንፈስ ቅዱስ፣ ብመላእክት፣ ካብ ቅዱሳን፣ ካብ ሰማዕታት እውን ክትኸውን ትኽእል እያ እታ ቆልዓ ትብልያ ዘለኺ ማለት እዩ። መንገዲ ብሓንሳእ እናኸድኪ ወይ ከዓ ዝኾነ ነገር ብሓባር እናሰራሕኪ ንምርኣይ ከዓ ኣብ እትኸድዮ መንገዲ ወይ ኣብ ትሰርሕዮ ስራሕ ዘበለ ኩሉስ ትሕልየኪ ከም ዘላ፣ ምሳኺ ከም ዘላ፣ ትሕግዘኪ ከም ዘላ እዩ ዘርኢ ማለት እዩ። መሳርሕተይስ ዝሞተ ሰብ እዩ። ናብ ገዛየ ይመጽእ እሞ ጽቡቕ ኮይኑ እንዳሰሓቐ ይረኣየኒ። ኣብ ገዛይ ከዓ ዝኾነ ጸበል ነገር ኣሎ። እሞ ሞይትካ ዶ ኣይነበርካን? እስኻ ዲኻ መሓለለይ እስከ ይብሎ። ንሱ ከዓ ይምሕለለይ፣ ኣነ እየ ይብለኒ። ኣይሞትኩን ኢሉ ዝምሕለልኪ ዘሎ፣ ዋላ እውን ብስጋ እንተሞትኩ ሕያው እየ ዘለኹ። ስለምንታይሲ እንዳሰሓቐ ርእየዮ፣ ሞችዎ ርእየዮ፣ ጽቡቕ ኮይኑ ርእየዮ ትብል ኣለኻ ሓቂ። ስለዚስ ኣብ ጽቡቕ ቦታ ኣብ ገነት ከም ዘሎ እዩ ዝነግረኪ ዘሎ ማለት እዩ። ኣብ ዮሃንስ 11:25 ወንጌለ ዮሃንስ ማለት እዩ እንተሪእና፣ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምንሲ እንተሞተ እኳ ብህይወት ክነብር እዩ ይብለና። ስለዚስ ዋላ እውን ብስጋ ተተፈለኹስ ብኣጸደ ነፍስ ኣለኹ እየ እዩ ዝብለና ዘሎ ማለት እዩ። እቲ ሓውና ንሰብ 100 ቅርሺ ምሃብስ እንታይ እዩ? 100 ቅርሺ ጸጋ ዘለዎ ውላድ ብውላድ እዩ ዝምሰል፣ ወይ ከዓ ወዲ ተባዕታይ ውላድ ይበሃል፣ ንጉስ ውላድ እውን ይበሃል እዩ። ብዙሕ ሻዕ እዩ ተደጋጊሙ ዘሎ እዚ ሕቶ እዚ። ስለዚ 100 ቅርሽስ ብውላድ ኢና እንምስሎ ማለት እዩ፣ ብውላድ እዩ ዝምሰል። ኣነስ ኣብ ስደት ብዙሕ ዓመታት እየ ገይረ። ካብ ዝኸድኩሉ ጀሚረ ንኣስታት 20 ዓመታት ናብ ገጂፍ ግቢ፣ ዓበይቲ ፓላሶታት፣ ጫካ፣ ሳዕሪ፣ ገፊሕን ኣስካላን ብዙሕ መንገድታት ዘለዎ ኩሉ ግዜ ይኣቱ እሞ ንክወጽእ ብዙሕ ይጽዕር እሞ ብፍጹም ግና መውጽኢ ኣፍ ደገ ይጠፍኣኒ። ብፍጹም ምስ ኣተኹስ ኮለል እንዳበልኩ ይበራበር፣ ኣይወጽእን። ናብ ዓለማዊ ህይወት ምእታው ማለት እዩ። ስለምንታይሲ ኣብ ማቴዎስ 7:13 እንተሪእና፣ እታ ናብ ደገ ትወስድ ርሕብቲ መንገዳ እውን ብዙሕን ገፋሕን እያ ይብለና። ንስኺ እውን ብዙሕ መንገድታት ኣሎ ትብልዮ ኣለኺ። ካብኡ እውን ጫካ ምዃኑ ንሱ እዩ ዝሕብር። ካብኡ እውን ኣብ ምሳሌ 24:7 እንተ ደኣ ርኢና፣ ጥበብ ነታ ዓሻ ኣዝያ ላዕሊ እያ፣ ኣፍ ደጋ ኣይክፈትን ይብለና። ስለዚ ጥበብ ዝተባህለ እግዚኣብሔር እዩ። እቲ ዓሻ ዝተባህለ ከዓ ክፍኣት ዝገብር፣ እግዚኣብሔር ዘይሓዘ፣ ኣብ መንፈሳዊ ህይወት ዘየለ ማለት እዩ። መውፅኢ መንገዲ እውን ጠፊኡኒ ትብል ኣለኺ። ካብኡ ኣብ ዮሃንስ 10:9 እውን እቲ ደገስ ኣነ እየ፣ ብኣይ ዝኣቱ ክድሕን እዩ፣ ክኣትን ክወፅን መጓሰይ እውን ክረክብ እዩ ይብል። ስለዚስ ካብቲ ኣቲኽዮ ዘለኺ ህይወት ወይም ሕማቕ ህይወት፣ ዓለማዊ ዝኾነ ህይወት ንክትወፅስ ንክርስቶስ ነቲ ደገ ወይ ከዓ ኣፍ ደገ ዝኾነ ሎቱ ስብሐት ኣምላኽና መድሓኒና ጎይታና ኢየሱስ ክርስቶስ ሲ ንዕኡ ሓዝዮ፣ ቅዱስ ቁርባንስ ተቐበሊ ንምባል እዩ። ብኻልእ እውን እቲ ጫካ ሰፊሕ ሜዳን ሳዕርን ዝበልክዮ እውን ብገዳም ይምሰል እዩ፣ ወይ ከዓ ብቤተ እግዚኣብሔር ይምሰል እዩ ማለት እዩ። ስለዚ ሲ ንስኽስ ብስልችት ክኸውን ይኽእል፣ ብዝተፈላለየ ምኽንያት ካብ ቤት እግዚኣብሔር ወይ ከዓ ካብ ሕቑፊ ኣምላክ ክትወፂ ትፍትን እሞ፣ ነገር ግን ኣምላክስ ብቸርነቱ ብየዋሃቱ ካብ ናቱ ሕቑፊ ከይትወፅስ ኣፍ ደገ ይጥፍኣልካ ኣሎ ክኸውን እውን ይኽእል እዩ። ስለዚ ናትኪ ዘሎ ህይወት ስለ ዘይንፈልጦ ኢና፣ ብርሕቀት ስለ ዝፍታሕ ዘሎ እቲ ሕልሚ እዩ። ማለት እውን እንታይ ዓይነት ህይወት ይህልወኪ ዝብል ወይ ምስ እግዚኣብሔር ዘለኪ ቀረቤታስ እንታይ ዓይነት እዩ ዝብል ስለ ዘይንፈልጦ እዩ ማለት እዩ። ግን ካብ ክልቲኡ ሓደ ክኸውን ይኽእል እዩ። ወርቂ ምርካብስ እንታይ እዩ? ወርቂ ብውላድ እዩ ዝምሰል። መብዛሕትኡ ግዜ ውላድ እዩ ወርቂ። ካብኡ እውን ካብ እግዚኣብሔር፣ ካብ ቅዱሳን፣ ካብ ኣዴና ክብርቲ ቅድስቲ ድንግል ማርያም ዝወሃብ ህያብ፣ ጸጋ፣ እንጀራ፣ በረከት፣ ሽልማት ወዘተ እዩ። ሓንቲ ሰበይትስ 20 ቅርሺ ትህበኒ እሞ ናይ ሬሳ ሳጹን ክገዝእ ይኸድ፣ ግን የገዛእክወን። እዚ ብብዙሕ መልክዕ ኢና ክንሪኦ ንኽእል። ናይ ሬሳ ሳጹን ብዙሕ ትርጉም እዩ ዘለዎ። ሬሳ ሳጹን ሞት ይበሃል እዩ። ስለዚስ ከይሞትካስ ናይ በረከት ስራሕ ማለት ዕሽርካ ውፅእ ክፈል ኢኻ ትበሃል ዘለኻ ትኸውን፣ እቲ 20 ቅርሺ ሂባትኒ ትብሎ ዘለኻ ማለት እዩ። ካልእ ሬሳ ሳጽን ዝተወደአ ዋጋ ዘኽፍለካ ኣብ ህይወትካ ዝኾነ ነገር ኣሎ ካብ ሞት ወጻኢ ማለት እዩ። ካልእ እውን ሞያ ተሃሊካ ሳጽን ናይ ምስራሕ ክእለት እንተ ደኣ ሃሊካ ብኡስ ቀጽለሉ። እቲ ሰልዲ ትበሃቦ ዘለኻ ከዓ ጸጋ ጥበብ እዩ ማለት እዩ። ቁም ሳጽን ወይ ከዓ ሳንዱቕ እንድሕር ደኣ ኮይኑ ሓዳር እዩ ዝበሃል፣ ብሓዳር እዩ ዝምሰል። ሳጽን ንብሕቱ ሳጽን ምርኣይ ግን ከም ምስጢር እውን ክኸውን ይኽእል እዩ። ካልእ እውን ሳጽን ባዶ ኮይኑ እውን ሬሳ ጽዒኑ እውን ተጽዒኑ እዩ ዝመጽእ። ስለዚስ ናብ ዓድኻ እተው እውን ክኸውን ይኽእል እዩ። ጸላም ሰበይትስ ብዙሕ ገንዘብ ክትበካ ከላ፣ ስለዚ በዝሒ ቅርሺ ምርካብ ሓሳብ ፈተና ይበሃል። ከምኡ እውን ትምኒት እዩ። ንኣብነት ብዛዕባ ቅርሺ እንድሕር ደኣ፣ ብዛዕባ ሰልዲ እንድሕር ደኣ ትሓስብ እንተ ነይርካ፣ ብሕልምኻ ክትርኢ ትኽእል ኢኻ ማለት እዩ። ስለዚስ ሓደ ፍታሕ ናይቲ ሕልሚ እንታይ ክኸውን ይኽእል እዩ? እታ ኣባኻ ዘላ ርክስቲ መንፈስ ናብ መንፈሳዊ ህይወት ከይትኣቱ ወይ ከዓ ኣብ መንፈሳዊ ህይወት ከይትጸንዕሲ ናይ ቅርሺ ሓሳባት እንዳምጸት ትፍትነካ ኣላ ክኸውን ይኽእል እዩ። ብኻልእ እውን ምልክዕቲ ኮይናስ ጽልም ዝበለት ዓባይ ሰበይቲ፣ ግርማ ዘለዋ ሰበይቲ እንድሕር ደኣ ኮይና፣ በዴና ብቅድስተ ቅዱሳን ንጽህት ድንግል ማርያም ትምሰል እያ። ስለዚስ በረከት ትበሃው ኣለኻ እውን ክኸውን ይኽእል እዩ። ከከም ኣረኣእያኻ እዩ፣ ብደንቢ ጌርካ ስለ ዘይጸሓፍካዮ እዩ። ሓርገጽ እንታይ እዩ ዝብል ኣሎ። እዚ እውን እንታይ እዩ ሓርገጽ ማለት? እንዳጓየካ ድኻ ሪኢኻ እንታይ እንዳገበረካ እዩ? ስቕ ኢልካ ሓርገጽ ምርኣይ ግን ናይ ርኩስ መንፈስ ዲያብሎስ እዩ መቸም። ሓርገጽ ዳህሲሱ ዝፍውስ፣ ዝመኽረካ ወይ ምንም ዝገብረካ ነገር ኣይኮነን፣ ጥራይ ክበልዐካ እዩ ዝደሊ። ስለዚስ ናይ ዲያብሎስ ተምሳሌት እዩ ማለት እዩ። መስቀል ምስላም፣ መስቀል ምስላም ብዙሕ ሻዕ ተደጋጊሙ ኣሎ። እዚ እውን መስቀል ምስላም በረኸት እዩ። እቶም ኣብቲ ዕለት ዝወዓሉ ቅዱስ ባሪኾምካ ኣለዉ ክኸውን ይኽእል። ወይ ከዓ ምስኦምስ ጽኑዕ ዝኾነ ርክብ ጌርካ ኣለኻ፣ ብኣኻስ ተሓጒሶም ኣለዉ ክኸውን ይኽእል። ናይ ነብስኻ መድሓኒት ረኺብካ ኣለኻ፣ ሃይለ ኣርያም ተላቢስካ ኣለኻ፣ ምስ ቅድስት ቤተ ክርስቲያን ምስ መስቀልስ ርክብ ጌርካ ኣለኻ፣ ጽንዓት ተዋሂብካ ኣለኻ ማለት እዩ። ስለምንታይሲ መስቀል ሓይልና እዩ፣ መስቀል ጽንዓትና እዩ፣ መስቀል ቤዛና እዩ፣ መስቀል መድሓኒት ነፍስና እዩ ማለት እዩ። ጠጠው ኢለ ምኻድ ወይ ከዓ ደው ኢለ ምኻድስ ይኣብየኒ፣ ተንበርኪኸ እየ ዝኸይድ። ካብኡ እውንስ ብዙሕ ወርቂ ይረክብ እሞ ካብኣተን ግን እታ ሓጻር ሓንቲ መሪጸስ ናብ ክሳደይ ኣስራ። ተንበርኪኽካ ምኻድ ትሕትና እዩ። ስለዚስ ትሕት ትሕት ስለ ዝበልኪ፣ ንእግዚኣብሔር ስለ ዘምለክኪ፣ ናብ እግዚኣብሔር ስለ ዝሰገድኪ፣ ናብ እግዚኣብሔር ስለ ዝተንበርከክክስ፣ እስመ በትሕትና ይረከብ ልዕልና ከምቲ ዝበሃል፣ ትሕት ስለ ዝበልክስ ወይ እውን ፍረ ጻማኽስ ረኺብካ ኣለኺ። ወርቂ ማለት ስልማት እዩ፣ ጸጋ እዩ፣ ካብኡ እውን ውሉድ እውን እዩ። ኣፍቃሪ ኣብ ዓዲ ኣፍሪቃ ነይርኒ፣ ሎሚ ግን ብሓንሳእ የለናን። ግን ብሕልመይ ኩሉ ግዜ ይረኣየኒ። ሓደ ግዜስ ንሓንቲ መሓዛይ ገንዘብ ኣውጺኡ ክህባ ርእየዮስ ብጣዕሚ ተቖጢዐ፣ ናብ ምንታይ ትህባ ኣለኻ ኢለ ዘን ገንዘብ ንዓይ ወሲደየን። ሓደ ግዜ ከዓ ርባ ከይደ ክዳውንተይ ይሓጽብ ይመስለኒ እሞ ካብኡ ማይ ይወቅዕ እሞ ብርቱዕ ግን ኣይኮነን፣ ካፋእ እዩ። ክኸይድ ደልየስ ዝክዳውንተይ ዝሓጸብክዎ እናጠርነፍኩ ዛፍቃሪየይ ይመጽእ እሞ ክዳን ኣለኪ ልዕል በሊ ከይትርስዕዮ ይብለኒ። እሺ እሞ ብኽልተ መንገዲ ኢና ክንፈትሖ ንኽእል እዚ። እንድሕር ደኣ ናብ ኣምላኽ ተመልክቲ እንተኾንኪ፣ ማለት ናተይ ተኾይኑ ኣቕርቦ፣ ናባይ ኣቕርቦ፣ ናተይ ክፍለይ ወይ ከዓ ናተይ እንድሕር ደኣ ዘይኮይኑ እውን ካባይ ኣርሕቆ፣ ካብ ልበይ ኣውፅኣለይ እናበልኪ ናብ ኣምላኽ እንድሕር ደኣ ጸሎት ትገብሪ ተሃሊኺ፣ ምስኡ ከም ትኾኒ፣ ከምኡ እውን ንሱ እውን ከም ዘይገደፈኪ፣ ኩልኹምሲ ከም ዘይተረሓቕኩም፣ ዋላ እውን ብኣካል ተተፈላለኹም ብልቢ ግን ብሓንሳእ ከም ዘለኹም እዩ ዝሕብር ማለት እዩ። እቲ ገንዘብ ዝበልክዮ ሓሳብ ህውከት እዩ። ስለዚስ ንኻልእ ከካፍል እንተፈተነ ንስኺ ግን ትኾልፍዮ ኣለኺ ማለት እዩ። ክዳን ምሕጻብ እውን በቲ ሕልሚ መሰረት ማለት እየ፣ ኣብቲ ዕርክነት ሕጸ ወይ ከዓ ኣብቲ ሓዳር ዘሎ መከራ ፈተና ምውጋድ ማለት እዩ። ብሓፈሻ ክንሪኦ ከለና እውን እቲ ጸገምስ ኣባኺ ከም ዘሎ እዩ። ማለት ንኽልቲኦኹም ከፈላሊ ዝደሊ መንፈስ፣ ርኩስ መንፈስ ማለት እየ፣ ኣሎ። ንሱ እውን ኣባኺ እዩ ዘሎ። ምናልባት ናይ ዓይነ ጥላ መንፈስ እውን ክኸውን ይኽእል እዩ። ስለምንታይሲ ክዳን ኣለኪ ከይትርስዕዮ ኢሉስ የዘክረኪ እዩ ዘሎ። እዚ እውን ኣብ ሓሳቡ ከም ዘለኺ ይዝክረኪ ከም ዘሎ እዩ ዝሕብር ማለት እዩ። ስለዚስ ነዚ ሰብ እዚ ብጸሎት እንድሕር ደኣ በርቲዕኺ ክትምልስዮ ትኽእሊ ኢኺ። እቲ ካልእ ፍታሕ ድማ እቲ ኣፍቃሪኺ ኩሉ ሻዕ ይዝክረኪ ኣሎ ይኸውን። ሓደ ሰብ ብጸሎት ይኹን ብጣዕሚ ካብ ልቡ ዘፍቅረካ ዝፈትወካ እንድሕር ደኣ ኮይኑ፣ እንድሕር ደኣ ኩሉ ሻዕ ዝዝክረካ እንድሕር ደኣ ሃልዩ ኮይኑስ ብሕልሚ እንዳተመላለሰ ይረኣየካ እዩ። ወይ ከዓ ንስኺ እንድሕር ደኣ ኩሉ ሻዕ ብዛዕባ ናቱ ትሓስቢ እንተኾንኪ እውን ክረኣየኪ ይኽእል እዩ ማለት እዩ። ናብ ዓብዪ ጎቦ ወፂኤስ ክልተ እምኒ ይርኢ። ነቲ ሓደ ከዓ ራሬ ወይ ከዓ ሰንዴስ ናብ ሩባ የእትየዮ። ወርቂ ዝሓፅቡ ሰባት ዘለዉ እውን ይመስለኒ። እቶም ሰባት እዋይ እዋይ እንዳበሉ ሰሚዐስ፣ እዋይ ሰብ ወቒዑ ከይኸውን እቲ ዝራረኽዎ ወይ ከዓ እቲ ዝሰንደክዎ እምኒ ኢለስ ብጣዕሚ ደንጊፀ። እቶም ወርቂ ዝሓፅቡ ሰባት ዝበልካዮም ብመላእክቲ እዮም ዝምሰሉ። እቲ እምኒ ሰንዲወ ወይ ከዓ ራሬ፣ ካብኡ እውን ሰብ ወቒዐ ዶ ይኸውን ኢለስ ተጣዒሰ ወይ ከዓ ደንጊፀ ዝበልካዮ እውን እምኒ ምስንዳው ንኣምላኽ፣ ንቅዱሳን፣ ንመላእክቲ ወዘተ ዘሕዝን ነገር ወይ ከዓ ዘረባ፣ ተግባር ምግባር ማለት እዩ። ንኣብነት ዝኾነ ነገር ከጓንፈካ ከሎስ ክላእ ኣምላኽ እኮ የለን ምናምን እንዳበልካ ተንጸርጽር ወይም ኣብ ልዕሊ ኣምላክ ዘይግባእ ቃል ትዛረብ እንድሕር ደኣ ኮንካ፣ እዚ እዩ እዚ እምኒ ምስንዳው ዝበሃል ማለት እዩ። ካልእ እውን ብከንቱ ድማ ናይ እግዚኣብሔር ስምን ናይ ቅዱሳን ስምን ምልዓል፣ ንኣብነት ሓሲኻ ምምሓል፣ ማርያምን ምናምን እንዳበልካስ ሓሲኻ ምምሓል እውን ክኸውን ይኽእል እዩ። እዚ እዩ እዚ እምኒ ምስንዳው ማለት እዩ። ሽዑ ንሰብ ወቒዐ ዶ ይኸውን ኢልካ እውን ትጠዓስ ኣለኻ። ስለዚስ ዋላ እውን ከምዚ እንተገበርካ፣ ከምቲ ዝነገርኩኻ ተግባራት እንተፈጸምካስ ግን ትጠዓስ ኢኻ፣ ጣዕሳ ኣለካ፣ ንስሃ ኣለካ ማለት እዩ። ኣውሊዕ እንታይ እዩ ዝብል ኣሎ። ኣውሊዕ እውን ብብዙሕ እንድዩ ዝምሰል። ጽቡቕ እዩ ማለትሲ ተስፋ እዩ። ጽቡቕ ጨና ኣለዎ። ቅብኣ ቅዱስ ካብኡ ይስራሕ። ስለዚ ጽቡቕ ነገር ተስፋ እዩ፣ ጽቡቕ ነገር እዩ ማለት እዩ። በዓል ቤተይስ ንኻልእቲ ጓል ቆጽሊ ካብ ቤተክርስትያን ቀንጢውስ እናሃባ። ብበዓል ገዛኺ ዝተመሰለ መልኣክ እዩ፣ ወይ ከዓ ዝፈትዎን ዝዝክሮን ቅዱስ ወይ መልኣክ ክህሉ ይኽእል። ንኣብነት ቅዱስ ሚካኤል ክኸውን ይኽእል፣ ቅዱስ ገብርኤል ኣይፈልጥን እየ፣ ግን ብቲ በዓል ገዛኺ ዝተመሰለስ መልኣክ እዩ፣ ወይ ከዓ ነታ ጓል ጸሎት ይገብረላ ይህሉ። ስለዚስ እቲ ቆጽሊ ቀንጢቡ ነታ ትፈልጥያ ጓል ወይ ነታ ዝበልክያ ጓል ክህባ ከሎስ እንታይ ማለት እዩ? እታ ጓል ኣብ ጭንቀት ትህሉ። ስለዚ ቆጽሊ ምሃቡ እንታይ እዩ? ተስፋ እዩ ዝህባ ዘሎ ማለት እዩ። ተስፋ ኣይትቑረጺ፣ ኣጆኺ እዩ ዝብላ ዘሎ። መን? እቲ ብበዓል ገዛኺ ዝተመሰለ መልኣክ፣ ቅዱስ ወዘተ። ንኣብነት ኣነ እንድሕር ናይ ቅዱስ ሚካኤል ዝኽሪ ዘዝክር፣ ጸበል ዝገብር፣ ኣብ ዕለተ በዓሉ ሽምዓ ዘብርሃሉ፣ ጸሎቱ ዝጽሊ፣ ማለት ድርሳኑ ዝጽሊ እንድሕር ደኣ ኮይነ፣ ሓደ ንዓይ ዝፈልጠኒ፣ ንኣብነት ጎረቤተይ ክኸውን ይኽእል፣ ቤተሰብ ክኸውን ይኽእል፣ ንቅዱስ ሚካኤል ክልምኖ ከሎ፣ ቅዱስ ሚካኤል እንታይ እዩ ዝገብር? ንዓይ ተመሲሉ እዩ ዝግለጸሉ ማለት እዩ። ብኸምኡ መላእክቲ ይግለጹ እዮም፣ ወይም ቅዱሳን ይግለጹ እዮም። ካብ ጸድፊ ምጽዳፍስ እንታይ እዩ? ጸዲፍካ እንድሕር ደኣ ባይታ ኣትሒዝካ ወይ ከዓ ናብ መሬት እንድሕር ደኣ ዓሊብካስ፣ መዕለቢኻስ ፈሊጥኻ ኣለኻ ማለት እዩ። እዚዩ ብብዙሕ ነገር እዩ ግን ዝትርጎም ወይ ዝፍታሕ። ማለት እቲ ዝዓለብካሉ ቦታስ እንታይ ዓይነት ቦታ እዩ ዝብል እውን ነቲ ሕልሚ እንትን የብሎ እዩ። ግን ብደፈና ካብ ጸድፊ ምጽዳፍ እንታይ እዩ እንተኢልካ ግን፣ ጸዲፍካ እንድሕር ደኣ ቦታ ኣትሒዝካ ግን መዕለቢኻ ፈሊጥኻ ኣለኻ ማለት እዩ። ጸዲፍካ እንድሕር ደኣ ቀሪኻ ወይ ከዓ ኣብ ዝኾነ ተጠናጢልካ እንድሕር ተሪፍካ ግን ጽቡቕ ኣይኮነን ማለት እዩ። ኣብ ስደት እየ ዘለኹ እና ገዛኻ ኣቲኻ ምርኣይስ እንታይ ይኸውን? ኣብ ኣፍ ደገ ድማ ናይ ጓለይ ሓዘን ዘኪረስ እናኣወየኹ ገርገር እናበልኩ። ናብ ገዛኻ ኣቲኻ ምርኣይ ያው ቀጥታ እዩ ትርጉሙ፣ ናብ ዓድኺ ክትኣትዊ ኢኺ፣ ኣጆኺ፣ ተስፋ ኣለኪ ወይ ተስፋ ኣለካ ማለት እዩ። እቲ ናይ ጓለይ ሓዘን ዘኪረስ እእዊ ዝብልክዮ ከዓ ወይ እቲ ኣውያት፣ እቲ ብኽያት፣ እቲ ገርገር ምባል ጸሎት እዩ ወይ ከዓ ምህለላ ምግባር ማለት እዩ። ስለዚሲ ንጓልክስ ኣይትረስዕያ፣ ፍትሓት ግበርላ፣ ኣብ ቅዳሴ ኣብ ቤተክርስትያን ብስመ ክርስትናኣ ንከልዕልዋ፣ ካብኡ እውን ጸሎት ግበርላ፣ ዝክር እውን ዘክርላ። ንኣብነት ንዝተፈላለዩ ጽጉማት ኣሕዋት ነዳያን ኣለዉ ሓቀይ፣ ንዕኦም ብናታ ስም ጌርኪ ዝክር ዘኪርክስ ኣብልዒ ማለት እዩ። እና መንግስተ ሰማያት የዋርሳ፣ ኣጆኺ። ክልተ ካቲምስ ወዲቐናኒ። ካቲም መብዛሕትኡ ግዘ ብውላድ እዩ ዝምሰል። ውላድ እንተ ደኣ ሃሊኪ፣ እተን ውላድኪ ናብ ሕማቕ ህይወት ከይወድቓ ጸሎት ግበሪ እዩ። ማለት ናብ ዝተፈላለዩ ሕማቕ ህይወታት ኣለዉ ሓቀይ፣ ናብኡታት ከይኣትዋ ጸሎት ግበርለን፣ ከይትስእንየን እዩ። ካልእ ውላድ እንድሕር ደኣ ዘይብልኪ ግን ውላድ ክትበሃዊ ኢኺ ወይ ውላድ ኣለኪ። ነገር ግን ንተን ውላድኪ ከይትስእንየንሲ ጸሎት ግበሪ። እዚ እውን ብዝተፈላለየ ክትስእንየን ትኽእሊ ኢኺ። ንኣብነት ጥንሲ ዘጨናግፉ ብዙሓት ርኩሳት መናፍስቲ ኣለዉ። ንኣብነት ከም ዛር ዓይነት መንፈስ ደም ዝደልዩ መናፍስቲ ኣለዉ፣ ጥንሲ ዘጨናግፉ ማለት እዩ። ካብኡ እውን ሰብ ቀኒኡ ብዙሕ ነገር ይገብር እዩ እሞ ብቻ ጸሎት ግበሪ እዩ። መዝሙር ምዝማርስ እንታይ ይኸውን? መዝሙር ምዝማር ምናልባት ናይ መዝሙር ጸጋ ኣለካ፣ ናይ ምዝማር ጸጋስ ኣለካ ማለት እዩ። ካልእ እውን መዝሙር ምስጋና እዩ። ስለዚስ ምስጋና ኣቕርብ፣ ንኣምላክካ ምስጋና ሃብ እዩ። ምስ ምዉታት ምሕዳር እንታይ እዩ? እዚ ብዙሕ ሻዕ ተደጋጊሙ ኣሎ። ስለዚ ብቻ ሓደ ምዉት ካብ ገዛኻ ኣቕሓ ሒዙ እንተኸይዱ ጥራይ እዩ ሕማቕ ዝበሃል። ኣብ ርሑቕ ዘሎ ትፈትዎ ሰብ ብሕልምኻ ምስዓምከ እንታይ ይኸውን? ምስዓም እዚ ምንም ጸገም የብሉን፣ ትምኒትካ ምፍጻም እዩ። ስለዚስ ክትራኸቡ ኢኹም። ምግቢ በሊዐስ ጸበል ይሰቲ። ብጣዕሚ ይስንብድ ምስ ሰተኽዎ። ኣባኻ ዘሎ ፈሪሃ እግዚኣብሔር ኢኻ ትርኢ ዘለኻ። ካብኡ እውን ጣዕሳኻ፣ ንነፍስኻ ምውቃስ፣ ከምኡ እውን ትሕትና እዩ። ስለዚ እዚ ጽቡቕ እዩ፣ ምንም ጸገም የብሉን። ኣብ ውሽጢ ካንሸሎ ተዓጺኻስ ኣምሪርካ ምብካይ ወይ ድማ መሪር ብኽያት እንታይ ማለት እዩ? ብኽያት ቅድም እውን ገሊጸዮ እንድየ፣ ግን ጸሎት፣ ምህለላ፣ ናብ ኣምላኽ ጥርዓን ምቕራብ ማለት እዩ። እዚ እውን ንኣብነት መዝሙር 30 እንተሪእና ናባኻ ኣእውየ ይብል። ከምኡ እውን መዝሙር 126 እቶም ብንብዓት ዝዘርኡስ ብዕልልታ ይዓጽዱ ይብለና። ስለዚ ብኽያት፣ ንብዓት፣ ጸሎት፣ ምህለላ እዩ። ካንሸሎ ዓጺኻ ኣምሪርካ ምብኻይ ማለት ኣብ ቤተ እግዚኣብሔር ኣብ ናይ ጸሎት ገዛኺ ወይ ገዛኻ ኣምሪርካስ ጸሎት ግበር ወይ ምግባር ማለት እዩ። ኣነስ ኩሉ ግዜ እቲ ጥቕልል ቅርሺ ሂበስ ሽሩፍ ይህባኒ፣ እንታይ ይኾን? ጥቕልል ቅርሺ ጽቡቕ ኣይኮነን፣ ሓሳብ፣ ፈተና፣ ህውከት እዩ። ስለዚስ ሓሳብካ ምሽራፍ፣ ምዝርዛር፣ ምብታን እዩ። ብኻልእ ንሓሳብካስ ፍታሕ ምርካብ ማለት እዩ። ናይ ውላድካ ርእሲስ ኣብ ክልተ ምምቃል እንታይ ማለት እዩ? እዚ ኣብ ኣእምሮኡ ወይ ከኣ ኣብቲ ሓንጎሉ ዝሓደረስ ርኩስ መንፈስ ኣሎ። ጽቡቕ ክሰርሕ እንተፈተነ ናብ ሕማቕ ዝመርሖ፣ ክልተ ሰብ ንክኸውን ወይ ከዓ ክልተ ባህርያት ንክህልዎ ንክውንን ዝገብሮስ መንፈስ ኣሎ እዩ። እዚ ድማ ብመቑጸርያ ጌርኪ ወይ ገይሩ ርእሱ ክሃርም ኣለዎ። ምኽንያቱ ከምዚ ኣብ ኣእምሮ ወይ ኣብ ርእስኻ ዝቕመጥ መንፈስ ናይ ዓይነጥላ መንፈስ እዩ። ዓይነጥላ መንፈስ እያ ኣብ ኣእምሮኻ ትቕመጥ። ኣተሓሳስባኻ ንምብካል፣ ኣእምሮኻ ኮይና ራእይኻ፣ እቅድኻ፣ ሓሳባትካ ኩሉ ንምኹላፍን ንምብልሻውን እትገብሮ ነገር እዩ። ሓደ ሰብ ኣእምሮኡ ወይ ከዓ ርእሱ እንድሕር ደኣ ስሒቱ ዝገብሮ ነገር ኣይፈልጥን። እቲ ሓጢኣት፣ እቲ ሕማቕ ስራሕ ጽቡቕ ከም ዝኾነ መሲሉ እዩ ዝስምዖ ማለት እዩ። እና እዚ ከይኸውን ብመቑጸርያ ጌርኪ ወይ ገይሩ ርእሱ ክሃርም ኣለዎ። ኣብ ልዕለይ ዘለኺ ናይ ዓይኒ ሰብ መንፈስ ወይ ካልኦት ርኩሳት መናፍስ ብስም ስላሴ፣ ብስም ኣዴና ቅድስት ድንግል ማርያም፣ ብሚካኤል፣ ብቅዱስ ገብርኤል ስም ካብ ኣእምሮይ ተላዒልኪ ካብ ርእሰይ ወጺኺ ናብ ግንባር ተኣሰሪ እንዳበለ ብመቑጸርያ ገይሩ ርእሱ ክሃርም ኣለዎ። ካልእ ድማ ጸበል ምጥማቕ ኣድላይ እዩ። ጸበል ክጥመቕ ከሎ ከዓ ርእሱ ከውቅዖ ኣለዎ ወይም ግንባሩ ከውቅዕ ኣለዎ ማለት እዩ። ፍልፍል ማይ ወይ ከዓ ዓይኒ ማይስ እንታይ እዩ? እዚ ንጹህ ዝኾነ ቃል እግዚኣብሔር፣ ጽሩይ ዝኾነ ናብራ ከም ዘለካ ወይም ከም ዘለኪ ክኸውን ይኽእል እዩ። ብሓፈሻ ግን ፍልፍል ማይ ብቃል እግዚኣብሔር እዩ ዝምሰል ማለት እዩ። ኣብ ጥቓይ ውግእ ይካየድ ግን ንዓይ ኣይመጻንን እዩ። ኣብ ሽወደን ውግእ ኣሎ ድዩ ኢለስ ይግረም። ውግእ ናይ ኣጋንንቲ መከራ፣ ፈተና ወይ ከዓ ጦርነት ውግእ እዩ። እቲ ውግእ ድማ ብዙሕ ዓይነት ውግእ ኣሎ። ንኣብነት ሃይማኖት ናይ ምቕያር፣ ብሃይማኖትካ ክፍትኑኻ ይኽእሉ እዮም። ብዝሙት ክዋግኡኻ ይኽእሉ እዮም። ብገንዘብ ክፍትኑኻ እውን ይኽእሉ እዮም። ስለዚ ናባኺ ዘይምምጽኡ ጽቡቕ እዩ። ኣጆኺ በርትዒ፣ ጸሎት ኣይትግደፊ። ብሕልምኻ ሴፍ ክትወሃብ እንታይ እዩ? ነጸላ ሓደ ሰብ ክኸድነካ ኸ እንታይ እዩ? ሴፍ ክወሃበካ ከሎ ከምቲ ኣብ ኤፌሶን 6:11 ዘሎ ኩሉ ኣጽዋር ኣምላኽ ልበሱ ይብለና ቅዱስ ጳውሎስ። እና እቲ ኣጽዋር ኣምላክ ዝበሃሉ፣ ካብቶም ኣጽዋር ኣምላክ ዝበሃሉ ሓደ እንታይ እዩ? ጸሎት እዩ። ስለዚስ ሴፍ ክበሃወኪ ከሎ ኣጽዋር ኣምላክ ትበሃዊ ኣለኺ፣ ሃይለ እግዚኣብሔር። ሓደ ሰብ ነጸላ ክበካ ከሎ እንታይ እዩ ዝበልክዮ ከዓ፣ ነጸላ መብዛሕትኡ ግዜ ብመንፈሳዊ ህይወት እዩ ዝምሰል። ካብኡ እውን ነጸላ ግርማ ዘለዎ ሓዳር ማለት እዩ፣ ወይ ከዓ ጸጋ እውን እዩ። መሓዛይስ ጨጉረይ እንዳፈትሐትኒ ሓሊመ። እዚ ክልተ ዓይነት ፍታሕ ክህልዎ ይኽእል እዩ። እቲ ሓደ ንኽልቲኤኽን ከፈላለየክን ዝኽእል ወይ ድማ ዝደሊ ርኩስ መንፈስ ኣሎ። ብፍላይ ድማ እታ መሓዛኺ መንፈሳዊት እንድሕር ደኣ ኮይና፣ ንስኺ ናብ ዓለማዊ ህይወት እንድሕር ደኣ ኣትኩሮት ትገብሪ እንድሕር ኮንኪ፣ ንኽልቲኤኽን መታን ናብ መንፈሳዊ ህይወት ናብ እግዚኣብሔር መታን ከይትቀርቢ፣ ንኽልቲኤኽን ከባእሰክን ከፈላለየክን ዝደሊ ርኩስ መንፈስ ኣሎ ማለት እዩ። ፈታዊት መሲላ ሓዳርኺ ተፍርስ መሓዛ ከም ዘለትኪ ወይ ድማ ከም ዝኾነት እዩ። እዚ ማለት ሓዳር ክንብል ከለና ሕጸ ክኸውን ይኽእል፣ ኣብ ዕርክነት እንድሕር ደኣ ሃሊኺ እውን ክኸውን ይኽእል እዩ። ስለዚ ነቲ ሕልምኺ ክትምርምርዮ ኣለኪ ማለት እዩ። ኣነስ ኣብ ቀዳምና ሰንበት ምስ እነንበይተይ እዩ ዝመስል። እነንበይተይ ኣብ ሕልመይ ይመላለሳኒ። መይተን እየን፣ ኣብ ሕልመይ እናተባኣሳኒ ንሓድር፣ ብተደጋጋሚ ይሓልም፣ በጃኻ። ካብኡ እውን መይተን ኢለ ይበኪ እሞ ብደንቢ ክንበበለይ ኣይከኣልን፣ ግን ካብኡ መጺኤን ከም ዘይመታ መልሲ ይህባኒ። ከምኡ እዩ ዝብል መሲልኒ። እና ኣይሞትኩን ዝብላኻ ዘለዋ ኣብ ገነት ኣብ ጽቡቕ ቦታ ከም ዘለዋ እዩ። እቲ ቀዳምን ሰንበት እናመጻ ይባኣሳኒ ወይ ከዓ እናተባኣስና ንሓድር ዝበልካዮ ድማ እተን ሰበይትስ ቀዳምና ሰንበት የኽብራ ነይረን ይኾና። ስለዚ እንታይ ክኸውን ይኽእል እዩ? ቀዳምና ሰንበትስ ኣኽብረን ክኸውን ይኽእል እዩ። እዚ ማለት ቀዳምና ሰንበት ቅዳሴ ኣቐድስ፣ ናብ ቅዳሴ ኽድ፣ ጸሎት ግበር፣ ኣይትደቅስ። ካብኡ ኮላይ ኣብ ቀዳምና ሰንበት ኣብ ቅዳሴ ሽመይ ኣልዕለለይ፣ ምጽዋት ግበረለይ፣ ንነዳያን፣ ንዝተጸገሙ ወገናትና ምጽዋት ግበረለይ ክኸውን ይኽእል እዩ። ኣደይ ብማሕረሻ ክትወግኣኒ ምስ በለት ነቲ ማሕረሻ ሒዘዮስ ሓሊመ። እዚ ካብ ኣዴኻ ዝመጸት ርኩስ መንፈስ እያ፣ ወይ ከዓ መብዛሕትኡ ግዘ ኣንስተይቲ ሻንቂት ዓይኒ ሰብ እያ። ስለዚ ጽቡቕ እዩ፣ እንኳዕ ዘይወግአትካ። ንስኻ እውን ነቲ ማሕረሻ ምሓዝካ ከም ትቃወማ ዘለኻ እዩ። እዚ ብዝተፈላለየ ክኸውን ይኽእል እዩ። ንኣብነት ብጸሎት ብርቱዕ ክትኸውን ትኽእል፣ ቅኑዕ ዝኾነ ልቢ ወይ ከዓ ልቦና ይህልወካ። ካብኡ እውን ሓደ ሓደ ኣሕዋት ብየዋህነት ከምዚ ባዕድ ኣምልኮ ካብ ኣዴና ኣቦና ዝገብርዎ፣ ናትና ስድራ ዝገብርዎ ነገር ንቃወም ኢና። ስለዚ በዚ እውን ክኸውን ይኽእል እዩ ማለት እዩ። ክልተ ወርቂ ካቴና፣ ሓንቲ ናይ ኢድ ወርቂ ረኺበስ ይገብሮ፣ እንታይ ማለት ይኸውን? ናይ ኢድ ወርቂ ቃል ኪዳን ሓዳር እዩ። ካቲም ወይ ካቴና ከዓ ውላድ እዩ። መርከብ ምስቃል እንታይ እዩ? ናብ መርከብ ማለት እዩ። እዚ እውን ክልተ ትርጉም ክህልዎ ይኽእል እዩ። እቲ ሓደ ባሕሪ ብዓለማዊ ህይወት ይምሰል እዩ። ስለዚስ ካብ ዓለማዊ ህይወት ወፂኻስ ናብ ቤተ ክርስቲያን ምቕራብ ክኸውን ይኽእል እዩ። መርከብ ብቤተ ክርስቲያን ትምሰል እያ። በዴና ብቅድስት ድንግል ማርያም እውን ትምሰል እያ። ካልእ እውን ባሕሪ ብሓድሽ ዓለም ወይ ከዓ ከተማ ትምሰል እያ። ብሰፊሕ ዝኾነ ከተማ፣ ዝማዕበለ ከተማ እውን ዝምስልዋ ኣለዉ። ስለዚ ብዚ እንተኸድና እውን ልዕልና እዩ፣ ካብ መሬት ምልዓል፣ ካብ ሰማይ ምትሓት። እዚ ማለት ብዝተፈላለዩ ነገራት፣ ብገንዘብ ክኸውን ይኽእል፣ ብሃፍቲ፣ ካብ ሓጢኣት ብምንጻህ፣ ብጸጋ እግዚኣብሔር እውን ክኸውን ይኽእል። ካብ መሬት ወይ ካብ ደቂ ሰባት፣ ካብ ዓለም ልዕል ምባል እዩ። ካብ ሰማይ ምትሓት ከዓ ፈሪሃ እግዚኣብሔር ምህላው ይበሃል። ካብ በርሚልስ ስዋ ምፍሳስ እንታይ ይኸውን? ስዋ ነገር ጽልኢ፣ ህውከት እዩ ኢልናዮ ኢና ኣብ ዝሓለፈ ቪድዮታት። ስለዚስ ህውከትካ ምብታን፣ ምፍሳስ እዩ፣ ጽቡቕ ነገር እዩ። ዝሞተ ሓወይ ካብ ትምህርቲ ናብ ገዛ እንዳተመለሰ ሓንቲ ሰበይቲ ትሃርሞ እሞ ኣነ ክቕበሎ ኣብ መንገዲ ይረኽቦ። ንብዓቱ ነቒጹ ነበረ እሞ ኣነ ኣጆኻ ንዓናይ ገዛ ገዛኻ ክሓጽበካ በልክዎ። ሰበይቲ ትሃርሞ ዘላ ኣብ ወላዲ ወቐሳ ከም ዘሎ እዩ። እዚ ማለት ኣብ ኣመዋውትኡ። ካብኡ እውን እታ ሰበይቲ ብኣንስተይቲ መንፈስ ዛር ክትኸውን ትኽእል እያ፣ ካብ ወላዲ ዝመጸት ማለት እዩ። እቲ ንብዓቱ ነቒጹ ዝበልክዮ ከዓ መዕረፊ ከም ዝሰኣነ። እዚ ክንብል ከለና ንኣብነት ቆልዓ እዩ ተባሂሉስ ፍትሓት ከም ዘይተፈትሐ ክኸውን ይኽእል። ካብኡ እውን ኣብቲ ስድራስ በቲ ኣመዋውትኡ፣ በቲ ናይቲ ቆልዓ ኣመዋውታ ሰላም ከም ዘየለ፣ ስኒት ከም ዘየለ እዩ። ነገር ግን ንስኽስ ንብዓቱ ምሕባስ ዝሐሸ ትዝክርዮ ኣለኺ ወይም ትሓስብዮ ከም ዘለኺ እዩ ዘርኢ ማለት እዩ። ንድሙ ወይ ከዓ ንከልብሲ ምግብን ማይን ምሃብስ እንታይ ማለት እዩ? እዚ ጽቡቕ ነገር እዩ፣ ርህርህና እዩ። ከምቲ ኣዴና ቅድስት ድንግል ማርያም ካብ ርህራሄኣ ዝተልዓለ ንኸልቢ ብወርቂ ጫማኣ ገይራ ዘስተየቶ፣ ከምኡ ንስኺ እውን ርህራሄ ንናይ እግዚኣብሔር ፍጥረት፣ ንናይ መድኃኔ ዓለም ፍጥረት ምሕዛን ማለት እዩ። ነገር ግን እቶም እንስሳት፣ እቲ ድሙ ይኹን እቲ ከልቢ ከይርብሹኒ፣ ከይነኽሱኒ ኢልኪ እንተኾይንኪ ግን ንናይ ወላዲኺ፣ ንናይ ወለድኺ ዛር ትጥብሪ ወይ ከዓ ትግብሪ ከም ዘለኺ እዩ። ኣብ ሓዳርካ ቀጻሊ ቆይቋን ምፍታሕን እንታይ እዩ? ከምኡ እውን ዝኾነ ሰብ መጺኡስ ምስ ካልእ ሰብ ኢኺ ትምርዓዊ ይብለኒ። እቲ ቆይቋ ጭቕጭቕ ዝበልክዮ ኣብ ሓዳርኪስ ሰላም፣ ቅሳነት፣ ስኒት ከም ዘይብልኪ እዩ ዝገልጽ። ካብኡ እውን ዝኾነ ሰብ መጺኡስ ሓዳርክስ ምስ ካልእ እዩ ወይ ምስ ካልእ ኢኺ ትምርዓዊ ዝብለኪ ዘሎ ከዓ ርኩስ መንፈስ ሰላም ከም ዘይብልኪ፣ ቅሳነት ከም ዘይብልኩም ሪኡ ወይ ከዓ ከምኡ ገይሩ ኣብቲ ሓዳርኩም ስኒት ንከይሰፍን ገይሩ ሽዑ ሕጂ እውን ክሽውደኪ ደልዩ ዝገብሮ ነገር እዩ። ቀዳማይ ቆሮንጦስ 7:10 እንተርኢና፣ እታ ሰበይቲ ከዓ ስብኣያ ኣይትፍታሕ፣ እንተፈትሐት ከዓ ንብሕታ ትንበር ወይ ከዓ ምስ ስብኣያስ ትተዓረቕ፣ ስብኣይ እውን ሰበይቱ ኣይፍታሕ ይብለና። ሓዳር ብእግዚኣብሔር ኣዝዩ ዝተኸበረ እዩ። ስለዚ ሓዳር ሓንቲ እያ እምበር ክልተ የለን። ስለዚስ ስዋኤ ኣቲኺ ሕተቲ። ሓዳሽ መኪና ምስራቕ እንታይ እዩ? ካብኡ እውን ካብ ማህፀን ደም ምፍሳስ እንታይ እዩ? ሓዳሽ መኪና ምስራቕ ብፍላይ ጻዕዳ እንተኾይና ናይ እግዚኣብሔር ዓለም ወይ ከዓ መንፈሳዊ ህይወት እያ መብዛሕትኡ ግዜ ትምሰል፣ ብኻልእ እውን ሃይማኖት ማለት እዩ። ስለዚ እቲ ሌባ ዝበልክዮ ከዓ ዲያብሎስ እዩ። ስለዚ ሰይጣንስ ካብ ናይ እግዚኣብሔር ህይወት፣ ካብ መንፈሳዊ ህይወት ከየውፀኪ ተጠንቀቂ፣ ጸልዪ እዩ። ካልእ እውን ሓዳሽ መኪና ጸጋ እግዚኣብሔር እውን ክኸውን ይኽእል እዩ። ጸጋ ክንብል ከለና ዕድል፣ ሓዳር፣ ትምህርቲ ወዘተ ክኸውን ይኽእል እዩ። ስለዚ እቲ ሌባ ዝበሃል ከዓ ናይ ሰላቢ መንፈስ እዩ። ሰባት ብዝተፈላለየ ብመተት ክኸውን ይኽእል፣ ብናይ ሰላቢ መንፈስ ተጠቒሞም ሓዳርኪ፣ ዕድልኪ፣ እንጀራኺ፣ ትምህርትኺ ከይወስድዎስ ጸሎት ግበሪ፣ በርትዒ፣ ተጠንቀቂ እውን ክኸውን ይኽእል እዩ። ካብ ማህፀን ደም ምፍሳስ መርዚ ማለት ኣብቲ ናይ ማህፀንኪ ሓዲሩ ዝነበረ ርኩስ መንፈስ ክውቃዕ ከሎ ብናይ እግዚኣብሔር ሓይሊ ማለት እዩ። ማህፀንኪ ዓፅዩ ዝነበረ መንፈስ ክወፅእ ከሎ ወይ ከዓ መርዙ ክወፅእ ከሎ ክኸውን ይኽእል እዩ። ብኻልእ ብናቱ ኣንጻር ድማ ኣብ ማህፀንኪ ዝሓደረ ርኩስ መንፈስ ኣሎ። እንታይ ዝገብር? ዝጠነስክዮ ጥንስስ ዝንጽል፣ ጥንሲ ዘጨናግፍ መንፈስሲ ኣሎ እውን ክኸውን ይኽእል እዩ። ሓንቲ ሰበይትስ ነዛ ገዛና ትደፍኣ ምበል ኣይከኣልን፣ ግን ቅጥቅጥ እዩ ዘብል ወይ ከዓ ተብላ ነገር ይመስልኒ። ኣነ ከዓ ነቲ ማዕጾ ይሕዞ፣ ኣምላኽ ሓጊዙኒ ከዓ ይብል። እታ ሰበይቲ ትብልያ ዘለኺ ጸላኢት ሰናይት እያ። ገዛኺ፣ ስድራኺ ንምብታን፣ ንኣብነት ብጭቕጭቕ፣ ብህውከት ንምፍጣር፣ ኮታስ ኣብ ገዛኺ ስኒት፣ ፍቕሪ፣ ሰላም ንከይሰፍር ዝመጸት መንፈስ እያ። ነገር ግን እግዚኣብሄር ከም ዝሓገዘኪ ወይ ከዓ ይሕግዘኪ ከም ዘሎ፣ ነዛ መንፈስ እዚኣ ናብ ገዛኺ፣ ናብ ስድራኺ፣ ናብ ሓዳርኺ ከይትኣትስ እግዚኣብሄር ይሕግዘኪ ኣሎ ወይ ከዓ ሓጊዝኪ ኣሎ ማለት እዩ። ኣብ ካንሸሎኻስ ብዙሕ ሓመድ ምርኣይ እንታይ እዩ? ዓላማኻ ወይ ከዓ ትምኒትካ እዩ ዝገልጽ። ንኣብነት ብዙሕ ሓመድ ምርኣይ መብዛሕትኡ ግዜ ብሕርሻ ይምሰል። ካልእ እውን ብዙሕ እኩብ ዝኾነ ዝተጠቕለለ ዝተኸመረ ሓሳብ ከም ዘለካ እውን ክኸውን ይኽእል እዩ። ጸሊም ዳቪስታ ወይ ከዓ መነጸር ምምላስ እንታይ እዩ? ብሩህ ተስፋኻ፣ ጽቡቕ ዝኾነ መጻኢ ህይወትካ፣ ብሓፈሻ ራእይኻን ሓሳብኻን ከይሳኻዕ ዝሽፍነካ መንፈስ ኣሎ፣ ኣብ ዓይንካ ኣሎ ማለት እዩ። ብኻልእ እውን ጽቡቕ ንከይትርኢ ዝገብረካ መንፈስ ኣሎ። ሰገንስ እንታይ እያ ዝብል ኣሎ። ሰገን ዛርቲ መንፈስ እያ። ዓይንካ ምዕዋር እንታይ እዩ ዝብል ኣሎ። ዓይንካ ምዕዋር ማለት ክልተ ትርጉም ኣለዎ። ሓደ ዓይነ ልቦናኻ ምግራድ ክኾን ይኽእል እዩ። እዚ ማለት ጽቡቕን ሕማቕን ስራሕ ፈሊኻ ዘይምፍላጥ፣ እታ ናብ የማነይቲ ትወስድ መንገዲ ዘይምፍላጥ ወይ ከዓ ናብ ጸጋም ምኻድ ማለት እዩ። ካብኡ እውን ዓይንካ ዓዊርካ ምርኣይ መጽብዓ ምጥላም እውን ይበሃል እዩ። መዓር እንታይ እዩ ዝብል ኣሎ። መዓር ማለት ጥዑም ዝኾነ፣ ምቹው ዝኾነ ናብራ፣ ህይወት፣ ደስታ ማለት እዩ። ጣፍ ኸ እንታይ እዩ ዝብል ኣሎ። ጣፍ ህውከት እዩ። መብዛሕትኡ ግዜ ጣፍና ናይ ዝኾነ ይኹን እኽሊ ሕሩጭ ህውከት፣ ፈተና፣ መከራ እዩ። ንሰብ ጣፍ እንዳሃብካ ተሪኢኻ ንኣብነት እቲ መከራኻ፣ እቲ ህውከትካስ ምውጋድ እዩ ማለት እዩ። ክዳንካ ምድርባይ እንታይ እዩ? እዚ ማለት ክዳን ጸጋኻ፣ ክብርኻ፣ ሃይማኖትካ፣ ሓዳርካ ምድርባይ ማለት እዩ። ቡን ምስታይ ከዓ ከቢድ ዝኾነ ፈተና እዩ።